سلام أب وسط عادن وطعينكم كم علتها مدلواتنا اتكتاتلو كبراتن كبرانن ازي لومي تلفزيون نلومي 19 قنبت كلتشن 18 عامة مرت نابا خمز قربولو ساعات زينا جمير الله كتسامة خنبتي مدبنا مسانا كتسانتو نيوتيوبنا سابسكرايب شير لايك كومنت مقبار ازي فيديو كتفلم بخبرن عدم ميديانان بروغراماتنا سابسكرايب لايكن شيرن بمقبار كتكتاتلونا بخبرن عدم أرسط زينم وهابك على حوحات تقرلاي ميكيل اسكدوم أبا تقراي قفا زبهال يلن كبلو قليصم تقرلاي ما شو بينا شعبية أبا لعلي هزبي تقراي زقبرو تاريخاوي كلكلا لو مزلو حادقان أكالي عم نحدش من قستي حوحات أفلتو آي هبنية كبل ودب سالسا ويانا تقراي أفليت جبسي أب كتما أسمرع عوينا يونيفرسيتي قرنج أفكت خفت مخانات قليصم ناي زبلون كالوتن زيناتاتن حزناكم قريبنا لنا نميديانا سابسكرايب شير لايك كوميت مقبار زرزر زيناتات كنسمعكم هنا سعاوتا وهابك على حوحات تقرلاي ميكيل اسكدوم أب تقراي قفاز بهال يلن كبلو قليصم وهابك على حوحات تقرلاي ميكيل اسكدوم أبزي حزقوان بزعبا تقراي زنافسو زلو ورتات عملكيتو أب فيسبوك قلصو ملاشي بلم تقرلاي ميكيل أب تاريخ تقراي تقيففوز قادل من اسيلن حزقون يلن بمال اتي قفاز بالورا بناي كدعات قوجلتا استفورخا ناي حاسوت حارق مخانو تاقيتم بتوسخ دما ودب حوحات منقستن محاورو من ناصريو ناي مخت عقمتاتهم يتأناخرو كم زلو آفليتم وهابك على حوحات تقرلاي ميكيل اسكدوم كم زقلصو كاب بهراوي ربحا تقراي بتصارارس تسلفو عبالات قوجله كدعات يلزقلصم قفا اتبل ناي حاسوت حارق مزيزوم نهزبي كدناغرو ينقساقسن اللوم ازي حاسوت زي كاب تقراي رحق يلو نزنبر هزبي قرتا كفتر يخلي يخون نبر اب وشت تقراي نزلو هزبي قنا مسارتاوي بهارن اتي كدع قوجلن كاب مقلع حالفو زرخبو ربحان چبطن يلن يلم أب تاريخ قدلي تقراي مناسي بجيجنت قدمخا أنا كسوانا ولنبر تاقفيفهم تاقاديلهم كم زي فلتون حزون اتناي جيجنت تاريخ يوزد قمز كبل أنا تصيرم تاقادالا ميكيلا وسيخو كما زحبرو حزب تقراي بكبابا سرعات بلتسقنا أبنا هلونا حدقان نحلو لعلى 400 وقزاوتو تمنتلو لعلي مليون حزبو تمزابيلن كبا عصوان إنا تفتسملو إدن أقرن أتاميرو عين النار آي تفن كم تلمد توديو كمك تيلم ازي انت بهالقنا كم تسألاتي زنزحو نيكوينات الدالو اللو زبل سأل مزيخونت هدبي تقراي نزوم سأقامات كاب كوينات وصعي بسلاماو من قدي كفتحو ايزدلي نمخطب بقع مدلاو مقبار حاد علامو كاب تخصو وصعي سأقامات بسلام ان فتحو اللو عدلن ممارس ان مفتار يلم نايز وقتي كأندو رايزو خنا مخطن معوات ناي مخط عقمتات حزبي سراويت كم ون منقست تقراي ودب حوحاتن متنخار وسانو مخانو اتي وهابك على قليص ألم ازي كم زيلن كلو عبد تفلالي وراداتات تقراي منا اسي انا تقففو زريو تنقساقستي مسلتات انا تزرقو حنتخونو بركت زولو تتقمتي محاوراو ميديا نزي تقبار انا كونن ويركبو تقدلاي ماشو بينا شعبية قبل عليه حزب تقراي زقبرو تاريخاو كلكلا لو مزلو حدقان اقالعم بمخنيات مبل 35 عامت بعال عاوت 10 قنبت امنا كورنا عمو حاصل علاونتنا اب تحتي زبل مريح حساب اب مقله استدالو مدرخ لعلو مرارحه سراويت تقراي تقرلاي ماشو بينا رزين ملختي ام حلاليفهم تقرلاي ماشو سراويت تقراي مس حيلي صلاي زي مطاطن وحد كوينو كانتالو ندرغي افريسو حزباوي سرعات استخللو وتهدرو ميسترن عاوتن آلو يلو بتوسخ دما اب اوان 17 عامتات قدلي بوغن شعبيا استقبر تاريخاو كلكلان لمون تقراي نمبتان زنقاسقوس زلو وشت او حيلتاتنا ملكيتهم برتع مطنقاتا هيبملهم لعلواي مرارحه سراويت تقراي تقرلاي ماشو بينا كما زغلصو سراويت تقراي بقطري وحدن مس حيل صلاي زي مطاطن كان تخونه وتهدراو ساينسن ديسيبلين قنو علامان استراتيجيكاوي مريحنتن استوهادو بمخانيو نغزفتي سراويت درغي افريسو سرعات كتكل زخالن حزبي تقراي عندون بحرون بمقبار كابك قللتي اوبريشنات كسبع بيتي استراتيجيكاوي متقعاتات بالسرحو وتهدراو تلمي عاوت 10 قنبت كم زرغاغص تاريخاوي حق مخانو انصيرم
ተገዳላይ ማሾ ኣብ እዋነ ቃልሲ ብጸላኢ ተሰሪዖም ህዝቦምን ዓዶምን ኣሕሊፎም ዝሃቡ ነጭ ለባሽ ተባሂሎም ዝፍለጡን ሓይልታት ትግራይ ንምብታን ይፍትኑ ከም ዝነበሩ ብሓይሊ ቃልሲ ከም ዝተወቅዑን ብምዝኽኻር ሕዚ እውን ንህዝቦምን ዓዶምን ኣሕሊፎም ብምሃብ ኣብ ደም በጸላ ኮይኖም ትግራይ ክብትኑ ይቃልሱ ዘለው እዮም ክብል ገሊጹ አንጻር ረብሓታት ህዝቢ እናሰራሕኻ ከባቢያውነት መዕቆቢ ምግባር ጸረ ህዝቢ ተግባር ምዃኑ እዞም ሎሚ እንሪኦም ዘለና ኩነታት ትማል እውን ዝነበሩ ኮይኖም ተሳዒሮም እዮም ሕዚ እውን ክሰዓሩ እዮም ኢሉ ንሓድሽ መንግስቲ ሕወሓት ኣፍልጦ ኣይህብን እየ ክብል ውድብ ሳልሳይ ወያነ ትግራይ ኣፍሊጡ ውድብ ሳልሳይ ወያነ ትግራይ ንሰለስተ መዓልታት ዘካይዶ ስሩዕ ኣኼባ ብሄራዊ መሪሕነት ብምዛም ረዘንቲ ውሳነታት ዝሓዘ መግለጺ ኣውፅዩ ኣሎ ሳልሳይ ወያነ ኣብ መግለጺኡ ሕወሓት ብሽም ምምላስ ተመርጸ መንግስቲ ስልጣን ብጉልበቱ ቢሒተሎ ብምባል ኣፍልጦ ከም ዘይህቦ ኣነጺሩ ኣሎ ብተወሳኺ ድማ እቲ ኣብ ትግራይ ዝካየድ ዘሎ ግፋ ብህጹጽ ደው ንክብል ጸዊዕ ብሄራዊ መሪሕነት ሳልሳይ ወያነ ትግራይ ካብ ግንቦት 15 ክሳብ 17 2018 ዓ.ም ኣብ ዘካየዱ ኣኼባ ህልዊ ኩነታት ትግራይ ከባቢያን በዝርዝር ገምጊሙ ኣሎ ውድብ ሳወት ከም ዝገለጹ ሓደጋ ደመናዊ ኩናት ልዕሊ ዝኾነ ይኹን እዋን የንጸላሉ ከም ዘሎ ትግራይ ዳግመ ዓውደ ኩናትን ዘባዊ ሕድሕዳውን ኩናት ክትኸውን እትኽእለሉ ሓደገኛ ኩነታት ይፍጠር ከም ዘሎ ገሊጹ እዩ ሳልሳይ ወያነ ትግራይ ኣብ መግለጺኡ ዕጡቕ ሓይሊ ሕወሓት ብጉጅለ ስልጣን ተቆጻጺሩ ብምባል ብርቱዕ ክሲ ኣቕሪቡ ኣሎ እዚ ብሽም ምምላስ ተመርጸ መንግስቲ ስልጣን ዝባሓተ ሓይሊ ሕጋውን ፖለቲካውን ቅቡልነት ስለዘይብሉ ሳልሳይ ወያነ ኣፍልጦ ከም ዘይህቦን ብሽሙ ዝሓልፉ ውሳነታት ተቐባልነት ከም ዘይብሎምን ኣፍሊጡ ምስ እዚ ተተሓይዙ ሕወሓት ኣብ ዝተፈላለዩ ከባቢታት ትግራይ ጀሚርዎ ዘሎ ናይ መናእሰያትን ነባራትን ተጋደልቲ ግድድ ግፋ ብእዋኑ ደው ክብል ብጥብቂ ኣተሓሳሲበሎ እዚ ህዝቢ ናብ ሻቅሎ ዘእተወ ተግባር ደው ክሳብ ዝብል ድማ ውድብ ሳወት ፖለቲካውን ዲፕሎማሲያውን ቃልሱ ከም ዘሕይል ብምግላጽ መንእሰይ ትግራይ ኣብ ጎኑ ኮይኑ ንክቃለስ ጻውዒት ኣቕሪበሎም ብሄራዊ መሪሕነት እቲ ውድብ በተጻራሪ ወገን ኮይኖም ናይ ኩናት ምድላው ዝገብሩ ዘለዉ ሓይልታት ትግራይ ደምነት ደቂ ብሄር ንምትራፍ ጉዳይ ትግራይን ብሄራዊ ዘተን ዕርቅን ልዝብን ክፈትሕዎ ጸዊዑ በተወሳኺ ድማ ስርዓት ኢትዮጵያ ዘቐጽሎ ዘሎ ጎባጣን ክልከላን መሃያ መሰረታዊ ሸቐጣትን ብትሪ ከም ዝቃለሶ ገሊጹ ኣሎ ኣብ መወዳእታ ምስ ውድብ ናጽነት ትግራይ ናብ ዝለዓለ ብርኪ በፂሑ ዝነበረ ምስረታ ግንባር ብወገን ውድብ ናጽነት ትግራይ ኣብ ቀረባ እዋን ዝተወሰኑ ውሳነታትን ምዕባለታትን ስዒቡ ሓበራዊ ስራሕቲ ንግዚኡ ኣብ ዘለዎ ደው ክብል ብሄራዊ መሪሕነት ሳወት ወሲኑ ኣሎ ንሓድሽ መንግስቲ ሕወሓት ኣፍልጦ ኣይህብን እየ ክብል ውድብ ሳልሳይ ወያነ ትግራይ ኣፍሊጡ ውድብ ሳልሳይ ወያነ ትግራይ ንሰለስተ መዓልታት ዘካየዶ ስሩዕ ኣኼባ ብሄራዊ መሪሕነት ብምዛም ረዘንቲ ውሳነታት ዝሓዘ መግለጺ ኣውፅዩ ኣሎ ሳልሳይ ወያነ ኣብ መግለጺኡ ሕወሓት ብሽም ምምላስ ተመርጸ መንግስቲ ስልጣን ብጉልበት ቢሒተሎ ብምባል ኣፍልጦ ከም ዘይህቦ ኣነጺሩ ብተወሳኺ ድማ እቲ ኣብ ትግራይ ዝካየድ ዘሎ ግፋ ብህጹጽ ደው ንክብል ጸዊዑ ኣሎ ብሄራዊ መሪሕነት ሳልሳይ ወያነ ትግራይ ካብ ግንቦት 15 ክሳብ 17 2018 ዓ.ም ኣብ ዘካየደ ኣኼባ ህልዊ ኩነታት ትግራይን ከባቢያን ብዝርዝር ገምጊሙ ኣሎ ውድብ ሳወት ከም ዝገለጹ ሓደጋ ደመናዊ ኩናት ልዕሊ ዝኾነ እዋን የንጸላሉ ከም ዘሎ ትግራይ ዳግመ ዓውደ ኩናትን ዘባዊ ሕድሕዳዊ ኩናትን ክትኸውን እትኽእለሉ ሓደገኛ ኩነታት ይፍጠር ከም ዘሎ ገሊጹ ሳልሳይ ወያነ ትግራይ ኣብ መግለጺኡ ዕጡቕ ሓይሊ ሕወሓት ብጉልበት ስልጣን ተቆጻጺሩ ብምባል ብርቱዕ ክሲ ኣቕሪቡ ኣሎ እዚ ብሽም ምምላስ ተመርጸ መንግስቲ ስልጣን ዝባሓተ ሓይሊ ሕጋውን ፖለቲካውን ቅቡልነት ስለዘይብሉ ሳልሳይ ወያነ ኣፍልጦ ከም ዘይህቦን ብሽሙ ዝሓልፉ ውሳነታት ተቐባልነት ከም ዘይብሎምን ኣፍሊጡ ምስ እዚ ተተሓሒዙ ሕወሓት ኣብ ዝተፈላለዩ ከባቢታት ትግራይ ጀሚርዎ ዘሎ ናይ መናእሰያትን ነባራትን ተጋደልትን ግፋ ብእዋኑ ደው ከብል ብጥብቂ ኣተሓሳሲቡ እዚ ህዝቢ ናብ ሻቅሎት ዘእተወ ተግባር ደው ክብሳብ ዝብል ድማ ውድብ ሳወት ፖለቲካውን ዲፕሎማሲያውን ቃልሱ ከም ዘሕይል ብምግላጽ መንእሰይ ትግራይ ኣብ ጎኑ ኮይኑ ክቃለስ ጻውዒት ኣቕሪበሎም ብሄራዊ መሪሕነት ውድብ በተጻራሪ ወገብ ናይ ትግራይ ኮይኖም ንኩናት ምድላው ዝገብሩ ዘለዉ ሓይልታት ትግራይ ደምነት ደቂ ብሄር ንምትራፍ ጉዳይ ትግራይ ብብሄራዊ ዘተ ዕርቅን ልዝብን ክፈትሕዎ ጸዊዑ በተወሳኺ ድማ ስርዓት ኢትዮጵያ ዘቐጽሎ ዘሎ ጎባጣን ክልከላ መሃያን መሰረታዊ ሸቐጣትን ብትሪ ከም ዝቃለሶ ኣፍሊጡ ኣብ መወዳእታ ምስ ውድብ ናጽነት ትግራይ ናብ ዝለዓለ ብርኪ በፂሑ ዝነበረ ምስረታ ግንባር ብወገን ውድብ ናጽነት ትግራይ ኣብ ቀረባ እዋን ዝተወሰኑ ውሳነታት ምዕባለታት ስዒቡ ሓበራዊ ስራሕቲ ንግዚኡ ኣብ ዘለዎ ደው ክብል ብሄራዊ መሪሕነት ሳልሳይ ወያነ ትግራይ ወሲኑ ኣሎ ይኹን እምበር ውድብ ናጽነት ትግራይ ነዚ ጉዳይ ደጊሙ ርእዩ እንድሕር ዳ ውሳኑ ቀይሩ ውድብ ሳልሳይ ወያነ ትግራይ ውሳኑኡ ከመሓይሽ ከም ዝኽእል ኣብሪሁ ኣሎ
مبل 1447 عيد الأضحى عرفة استጸገሙ ወገናት ምምሕጋዝ ክኽበር ከም ዝግባእ ሓፈሻዊ ቤት ምኽሪ ጉዳያት እስልምና ትግራይ ገሊጹ እዚ ዝተገልጸ ኣብ ከተማ መቐለ ጎዳና ስዋኣት መበል 1447 عيد الأضحى عرفة እንትኽበር እዩ ኣብቲ በዓል ዋና ጸሓፊ ሓፈሻዊ ቤት ምኽሪ ጉዳያት እስልምና ትግራይ ሓጂ መሐመድ ካሕሳይ ከም ዝገለጽዎ መበል 1447 عيد الأضحى عرفة እንትበዓል ዝተጸገሙ ወገናት ምምሕጋዝ ክኽበር ኣለዎ ኢሎም لو عامت تجري أبى كبيت أوان سلام نبهجلو جزء بمخان ونسلام كسرح كم زجبا جليس أملهم بجزء ونت أبى تكالي نسكوس تمسجبا مسجد النجاشي زلوا تاريخ أود حرب بايتا مسرت مقبر ملو أفلت أو كوا هبن كمسجبن تسوي عملهم أبى كرب أوان أبى كتما أقسم زلوا خناتاتن حدش مسوي اسم قدستي كتما أقسمن فتحاوي كم زي خنا كم زك أو من مفتح دما بسلامة من قدي كم زك على سو جليسهم أبى محور ميديات خكلنا زي خنا استزاب حوريتها زون زعو أكلات دما سرعات كتحزو التحساسي بملهم بريزيدنت بيت فردي شريعة زوا مقالة حاج محمد سعيد ون عيد معالت حاجوس كم زخنن استتقموا وجنات كحجزوا كم زجبعن التحساسي بملهم ግብፂ ኣብ ከተማ ኣስመራ ዓብይ ናይ ዩኒቨርሲቲ ቅርንጫፍ ክትኸፍት ምዃና ተገሊጹ ፍሉጥን ጥንታውን ዝኾነ ናይ ግብፂ ዩኒቨርሲቲ ካይሮ ኣብ ርእሰ ከተማ ኤርትራ ከተማ ኣስመራ ቅርንጫፍ ክኸፍት ከም ዝኾነ ናይ ካይሮ ዜና ምንጭታት ሓቢሮም እዚ ዜና ዝስማዕ ዘሎ ናይ ግብፂ ወፃኢ ጉዳይ ሚኒስትር ባድል ዓብደላቲ ቅድሚ ሰሙን ኣብ ኣስመራ ተጓዒዞም ምስ ላዕለወ ሰበስልጣን ኤርትራ ሚስጥራዊ ዘተ ካብ ዘካይዱ ድሕሪ ሒደት መዓልትታት እዩ ከምቲ እቲ ጸብጻብ ዘነጽሮ ዩኒቨርሲቲ ካይሮ ኣብ ኣስመራ ሓድሽ ቅርንጫፍ መኽፋቱ ናይ ግብፂ ምርምርን ትምህርትን ትካላትን ኣብ ሓያሎ ሃገራት ኣፍሪካ ዘለውን ምንቅስቓስ ጽልዋ ዝያዳ ከብ ንምባል ዝዓለመ እዩ ተባሂሉ ናይ ግብፂ ናይ ላዕለዋይ ትምህርትን ሳይንሳዊ ምርምርን ሚኒስትር ዓብዱላዚዝ ኮንስዋ ነዚ ጉዳይ ኣመልኪቶም ኣብ ዝሃብዎ መብርሂ ናይ ሃገርና ናይ ትምህርቲ ትካላት ኣብ ሃገራት ቀርኒ ኣፍሪካ ከምዚኦም ዝበሉ ስትራቴጂካዊ ምንቅስቓሳት ምጅማሮም ፖሊሲ ግብፂ ኣብቲ ዞባ ንምስራፅን ንምስፋሕን ዓብይ ረብሓ ዘለዎ እዩ ክብሉ ብግልፂ ተዛሪቦም ኣሎም ኣብዚ ቀረበ እዋን ጀሚሩ ኣብ ዞባ ቀርኒ ኣፍሪካ እናተረአየ ዝመፀ ናይ ሓይልታት ምስላፍ ስዒቡ ግብፂ ምስ ኤርትራ ዘለዋ ክልቲኣዊ ርክብ ብዝለዓለ ብርኪ እናደልደለ ይመፅእ ኣሎ ፕሬዚደንት ዓብደልፈታሕ አልሲሲ እውን ኣብ ሓደ እዋን ከም ዝበልዎ ናይ ካይሮን ኣስመራን ርክብ ሕዚ ብወታደራዊ ፖለቲካውን ትምህርታውን ሓዊሱ ኣብ ኩሎ መድያት እናተረጋገፀ ይኸይድ ኣሎ ኢሉ ነይሩ ክብል ሚድያ አንዳፍታ ፀብፂቡ ኣሎ ፑቲን ሩስያ ምስ ሃገራት ኣፍሪካ ዘለዋ ርክብ ክትሕይል ከም እትደሊ ገሊጹ ፕሬዚደንት ሩስያ ቭላድሚር ፑቲን ሃገሩ ነቲ ምስ ሃገራት ኣፍሪካ ዝጸንሐ ነዊሕ እዋን ዘለቐ ዝምድና ክትሕይሎ ዓብይ ተገዳስነት ከም ዘለዋ ገሊጹ ፑቲን ኣብ መዓልቲ ኣፍሪካ ንዲፕሎማስያኛታት ኣፍሪካ ኣብ ዘመሓላልፍዎ መልእኽቲ ሃገራት ኣፍሪካ ኣብ ዓለማዊ ጉዳያት ዘለዎን ጽልዋ እናወሰኸ ምምጽኡ ብምጥቃስ ንቁጠባውን ማሕበራውን ምዕባለታት ንኢደሎም ወሲኹ ድማ ሩስያን ኣፍሪካን ኣብ ማዕርነት ሃገራዊ ሕግን ዘኣድላዊ ኩነታትን ዝተመስረተ ፍትሓዊ ንኹሉ እተሓቁፍን ዓለም ክትህሉ ድልየት ከም ዘለዎም ኣመላኺቶም ኣብ ቀጻሊ መድረኻት ሩስያን ኣፍሪካን ድማ ምስ ኣፍሪካውያን መሻርክቲ ንግዳውን ጸጥታውን ፖለቲካውን ምትሕብባር ክትዕሙቕ ተስፋ ከም ዘለዋ ገሊጹ ሩስያ ኣብ ዝሓለፉ ዓመታት ብወታደራዊ ምትሕብባር ስምምዓት ሰደድ እኽልን ዲፕሎማሲ ርክብን ናብ ኣፍሪካ ዘለዋ ርክብ ክተበርኽ ምጽንሓ ይፍለጥ እቲ ሃገር ኩናት ዩክሬን ካብ ዝጅምር እንድሓር ካብ ምዕራባውያን ሃገራት ተነፂላ ምስ ሃገራት ኣፍሪካ ዝምድና ትሕይል ከም ዘላ ተንተንቲ ይሕብሩ ኣሜሪካ ኣርመንን ቅድሚ እቲ ኣብ ቀረባ እዋን ዝካየድ ምርጫ ኣርሜንያ ዝያዳ ጥቡቕን ፖለቲካውን ስትራቴጂካውን ርክብ ንምስጋን ዘኽእልን ሓዱሽ ናይ ሽርክነት ስምምዕ ከም ዝፈረማ ሮይተርስ ሓቢሮሎም ሰበስልጣን ክልቲአን ሃገራት እቲ ስምምዕ ኣብ ምሕደራ ጸጥታ ቁጠባውን ልምዓታውን ዝኣመሰሉ መድያት ምትሕብባር ንምጥንኻር ዝዓለመ ምዃኑ ገሊጾም እዚ ስጉምቲ ዝውሰድ ዘሎ ኣርሜንያ ንቐንዲ መስርሕ ምርጫ ኣብ እትዳለወሉ ዘላ እዋን ኮይኑ ኣብ ምርጋእን ዲሞክራሲያውን ምዕባልን ሃገራዊ ኣቓልቦ ንምስሓብ ዘተኮረ እዩ ተንተንቲ ከም ዝገልጽዎ እቲ ስምምዕ ዝተገብረሉ ግዜ ዋሽንግተን ንትካላት ኣርሜንያን ጻዕርታትን ጽገናን ዘለዋ ደገፍ ዘጉልህ ይብሉ ኣርሜንያ ምስ ምዕራባውያን መሻርክቲ ዘለዋ ርክብ ንምዕማቕ ክትጽዕር ከም ዝጸንሐት ይፍለጥ እቲ ስምምዕ ኣብ መንጎ ክልቲአን ሃገራት ዘሎ ምትሕብባር ክዕቢ ኣብ ርእሲኡ ድማ ንዲሞክራሲያዊ መትከላትን ዘባዊ ምርጋእን ዝኣተውዎ ቃል ኪዳን ከደልድሉ ትጽቢት ይግበር ክቡራት ተኸታተልቲ ሎሚ ቴሌቪዥን ስለ ዝተኸታተልኹምና ምስጋናና ዝዓዘዘ እዩ ንዩቲዩብና ሳብስክራይብ ሼር ላይክ ኮሜንት ገመት ገበርኩም ብምትእማን ኣብ ናይ ጽባሕ ሰዓተ ዜና ክሳብ ንራኸብ ሰላም